ንደቂ ኣንስትዮ ከም ማግኔት ዝስሕብ ባህርያት ሓደ ወዲ። ኣቓልቦ ናይ ኣዋልድ ክትስሕብ ተደሊኻ ከምዚ ግበር። ኣብቲ ናይ መጀመርያ ሌላ ትምስጥ ወዲ ክትከውን ትደሊ ዶ? ነዚ ሕጂ ዝነግረካ ነገራት ክትገብርን ነቲ ጌም ክትጻወቶ ድሉው ዲኻ? ኣወዳት ጽን ኢልኩም ስምዑኒ። ደቂ ኣንስትዮ ብኡ ንብኡ ናባኹም ዝስሕበን ጽቡቕ ዝርዝር ባህርያት ክነግረኩም እየ። ክሳብ መወዳእታ ክትከታተሉኒ ይዕድም። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ክብረት ዘለዎ ወዲ። ቅድሜና ዝነበሩ ትውልዲ ደቂ ተባዕትዮ ካብ እዚ ሕጂ ዘሎ ትውልዲ ንላዕሊ ኣብ ደቂ ኣንስትዮ ክብረት የርእዩ ነይሮም ክንሰምዕ ከለና ይገርም እዩ ምሽ? ንኣብነት፣ ማዕጾ ከፊቱ ንሓንቲ ጓል ክብሪ ዘርኢ ወዲ ካብ ቀደም ዝጸንሐ ፈጺሙ ዘይልወጥ ጥንታዊ ባህሪ እዩ። ኩላትና ፍቕራዊ ርክባት ብኸመይ ክዓዪ ከም ዘለዎ ብዝተፈላለየ መንገዲ ክንመሃር ንኽእል እኳ እንተኾንና፣ እቲ ሓቂ ግን ካብዚ ሓሊፉ ዝኸይድ እዩ። ክብረት ማለት ንሓንቲ ጓል ማዕጾ ከፊቱ ዘእቱ ወዲ ማለት ጥራይ ኣይኮነን። ንኻልኦት እውን ልክዕ ምኽባር፣ ሕያውነት፣ ሓልዮት ምርኣይ ዘጠቓልል ሰፊሕ ባህርያት ዝሓቖፈ እዩ። ሎሚ ኣብ ሕብረተሰብ ዓለምና ግዜኡ ዝሓለፎ ልምዲ ዝመስል እኳ እንተኾነ፣ ኣብ ፍቕራዊ ርክባትን ኣብ ሕብረተሰብን ግን ኣወንታዊ ጽልዋ ክህልዎ ይኽእል እዩ። ካልኣይ፣ ጽን ኢሉ ዝሰምዕ ወዲ። ነፍቃሪትካ ወይ ንዝፈተኻያ ጓል ምስማዕ ሓደ ነገር እዩ። ኣቓልቦ ሂብካ ንዕላላ ጽን ምባል ግን ካልእ ነገር እዩ። ደቂ ኣንስትዮ ነዚ ከም ዝተኸበራ ይርእይኦ እየን። ናይ ሓንቲ ጓል ድሌታት ተረዲእካ ኣብኡ ኣቓልቦ ምስ ተርእያ፣ እዚ ነቲ ጸወታ ዝቕይር እዩ። ንኣብነት፣ እታ ጓል ናይ ስድራ ቤታ ጸገማት እንተዕሊላትካ፣ ፋይናንሻል ወይ ድማ ናይ ጉልበት ክኸውን ይኽእል። ነዚ ጽን ኢሉ ሰሚዑ ከይደንጎየ ንቤተሰባ ክሕግዝ ከሎ፣ ኣብዚ ሰዓት እዚ ሓደ ሲርየስ ዝኾነ ስምዒት ኣብ ልዕሊኡ ከተሕድር ትኽእል እያ። ሳልሳይ፣ ቆራጽ ወዲ። ከም ተባዕን ዘተኣማምን ጥበበኛን ውሳነታት ክገብር ዝኽእል ወዲ ገይሩ ባህ ዘብልን ዝስሕብን የለን። እዚ ኸኣ ነታ ጓል ውሕስነት ከም ዝስምዓ ኣስተውዒሉ ዝኸይድ ወዲ እዩ። ንሓንቲ ጓል ዝምስጣ ብዙሕ ነገራት እኳ እንተሃለወ፣ ኣብ ህይወት ብዙሕ ተመክሮን ፍልጠትን ዘለዎ ወዲ ግን ብዝያዳ ትሰሓብ እያ። ራብዓይ፣ ኣብ ዓይና ዝጥምታ። ገሊኦም ሰባት ወላ ምስቲ ዝግደሰሎም ሰብ እንዳዕለሉ፣ ኣክንዲ ናብቲ ሰብ ዘድህቡ፣ ቴሌፎኖም 10 ግዜ ይሕዙ ወይ ኣብ ዙርያኦም ዘለዉ ነገራት ይዕዘቡ። በዚ ምኽንያት እዚ እዩ ድማ ኣብ የዒንቲ ምጥማት ኣዝዩ ኣገዳሲ ዝኾነ። ብፍላይ ኣብዚ ሎሚ ዘሎ ሕብረተሰብ፣ ደቂ ኣንስትዮ ሰሓቢ ኮይኑ እየን ዝረኽብኦ። ምስ ሓንቲ ጓል ዓይኒ ንዓይኒ ምጥምማት፣ ሓደ ወዲ ዘገርም ናይ ጾታዊ ፍትወት ስምዒት ከርእያ ዝኽእል ባህርያት እዩ። ኣብ ዓይኒ ምጥማት ብዛዕባ እቲ ምሳኻ ዘሎ ሰብ ከም ትግደስ ጥራይ ዘይኮነ ዘርኢ፣ ምትእምማንን ቅንዕናን ድማ ከም ዘለካ ዝሕብር እዩ። ዓሚቕ ምትእስሳር ንምምስራትን ዘይርሳዕ ሜሞሪ ንምፍጣርን ዝሕግዝ ሓያል መሳርሒ እዩ። ሓምሻይ፣ ዋጋ ዝህብ ወዲ። ሓንቲ ጓል ዋጋ ከም ዘለዋ ብኣኽብሮት ክትተሓዝ እኳ ትደሊ እንተኾነት፣ ንኻልኦት እውን ልክዕ ከምኡ ክትገብር እንከለኻ ክትርእየካ ትደሊ እያ። ስለዚ፣ ምስታ ዝፈተኻያ ጓል ስሕበት ክትውስኽ እንተደሊኻ፣ ዋላ እውን ኣብቲ ግዜ እቲ ዘይግብኦም ሰባት እንተሃለዉ፣ ምስ ኩሉ ሕያዋይ ኩን። ደቂ ኣንስትዮ ነቲ ዝቐርበን ወዲ ምስ ካልኦት ዘጋጥሞ ዘይምስምማዕ ብኸመይ መንገዲ ከም ዝፈትሖ ብምዕዛብ፣ ብዛዕባ ባህርያቱ ኣፋፍነት ክረኽባ ይፍትና እየን። ንኣብነት፣ ምስ ኣዲኡ፣ የሕዋቱ፣ ምስ ኣሳሰይቲ ወዘተ ዝዛረበሉ መንገዲ ኣሎ። እንተ ደኣ ምስ ካልኦት ብኣኽብሮት ዘይዛረብ ኮይኑ፣ ምስኣ እውን ድሕሪ ግዜ ከምኡ ከም ዝገብር እያ ትፈልጥ። ሻድሻይ፣ ተበግሶ ዝወስድ ወዲ። መቸም ንሓንቲ እንታይ ከም ትውስን ዘይትፈልጥ ጓል ኣብ ፍቕራዊ ምልላይ እንተለኻ፣ ክሳዕ ክንደይ ዘባሳጩ ከም ዝኽእል ፍሉጥ እዩ። ሓንቲ ጓል ኣብ ፍቕራዊ ርክብ እቲ ወዲ ተበግሶ ክወስድን ብንጥፈት ክሳተፍን ከሎ ብእኡ ትሰሓብ እያ። ምኽንያቱ ኩሉ ግዜ ሓደ ሰብ ጥራይ እንታይ ከም ትገብሩን ናበይ ከም ትኸዱን ምውሳን ዘሐጉስ ኣይኮነን። ኣብቲ ትራኸቡሉ ግዜ ተበግሶ ምውሳድን ብንጥፈት ምስታፍን ርእሰ ምትእምማን ከም ዘለካ ዘርኢ ጥራይ ዘይኮነስ፣ ሲርየስ ዝምድና ክትጅምር ከም ትደሊ ዘርኢ እዩ። እዚ ኸኣ ናብ ባህ ዘብልን ዕዉት ፍቕራዊ ርክብ ከምርሕ ይኽእል እዩ። ብተወሳኺ ክልቴኹም ደስ ዘብል ግዜ መታን ክትሕልፉ፣ ኣብቲ ፍቕራዊ ርክብኩም ሓሳብ ንሓሳብ ክትለዋወጡን ክትተሓባበሩን ኣገዳሲ እዩ። ሻብዓይ፣ ራኢ ዘለዎ። ራኢ ዘለዎ፣ ዕላምኡ ብንጥፈት ዝስዕብ ወዲ ንደቂ ኣንስትዮ ዝያዳ ማራኺ እዩ። ኢነርጂ ናይ ደቂ ተባዕትዮ ናብ ሓደ ፍሉይ ኣንፈት እዩ ዘተኩር። ደቂ ኣንስትዮ ድማ በንጻሩ ነቲ ናይ መወዳእታ ውጽኢት ንምርካብ ኢልካ ዝሕለፍ ዕንቅፋት ሰጊረን ኣብ ሓደ ነገር ኣተኩሮ ክገብራ ይኸብደን እዩ። ካብ ሰባት ዝርከብ ምትብባዕ ጥራይ ኩሉ ግዜ እኹል ኣይኮነን። እንታይ ደኣ በቲ ውሽጣዊ ራኢኻ ብምውዕዋዕ ስምዒትካ ኢንስፓየር ክትገብር ኣለካ። ከምቲ ንወለዱ ከሐጉስ ኢሉ እናተጠራጠረ ናብ ዘይፈትዎ ሞያ ዝኣተወ ሰብ፣ ብዛዕባ ስርሑ ውሽጣዊ ስምዒት ስለ ዘይብሉ፣ ኩሉ ግዜ ኣብ ዝኸዶ ዘንጸርጽር፣ ኣብ ህይወት ዘይሕጉስ እዩ ዝኸውን። በላሕቲ ኣዋልድ ናይቲ ወዲ ኣታዊ ገንዘብ ዘይኮነ ዝስሕበን፣ እንታይ ደኣ ኣብቲ ናቱ ራኢ ንኽበጽሕ ንገዛእ ርእሱ ኢንስፓየር ዝገብር ወዲ እዩ። ሻምናይ፣ ሓቀኛ ምዃን። ሓደ ሰብ ክትሕስዎ ከለኻ ሕጉስ ከም ዘይከውን ዘጠራጥር ኣይኮነን። እዚ ብሓፈሻ ኣብ ኩሉ መዳያት ዝረአ እኳ እንተኾነ፣ ብፍላይ ኣብ ፍቕራዊ ርክብ ክትምስርቱ ከለኹም ግን ብቕንዕናን ብግልጽን ምዝራብ ቀንዲ መሰረት መደልደሊ ናይቲ ሪሌሽንሺፕ እዩ። ክንደይ ዝኸውን ሓበሬታ ብዛዕባኡ ነጊርካ ኣሎ? እዚ ምሳኻ ፍቕራዊ ርክብ ዝደሊ ዘሎ ሰብከ ክሳብ ክንደይ ሓቀኛ ሰብ እዩ? ነዚ ተዘይመሊስካዮ፣ እቲ ዝመጽእ ምትላል ወይ ጥልመት ከቢድ ጸገም ከም ዘለዎ ምዝካር ኣገዳሲ እዩ። እሞ ኸ ደኣ ሓደ ሰብ ሓቀኛን ግልጽን ዘተኣማምን እንተኾይኑ ብኸመይ ክትፈልጥ ትኽእል? ብግልጺ ኣክንዲ ምሕታት፣ ረቂቕ ሓበሬታ ዝህቡ ምልክታት ኣናዲ። እዚ ምልክታት እዚ ከም ኣብ ዓይኒ ምጥማት ዘይምኽኣል፣ ዘይንጹር መልሲ ምሃብ ዝኣመሰሉ ነገራት ከጠቓልል ይኽእል እዩ። ተወሳኺ፣ ነቲ ኣብ ዛንትኦምን ጠባያቶምን ዘሎ ነንሕድሕዱ ዝጋጮ ነገራት ኣቕልበሉ። ታሽዓይ፣ ጨና። ነዚ መጽናዕቲ እዚ ክገብሩ እንከለዉ፣ ግቡእ ስነ ፍልጠታዊ መቆጻጸሪ እኳ እንተዘይተጠቀሙ፣ ክትሰምዖ ግን ኣዝዩ መሳጢ እዩ። ተመራመርቲ ስነ ፍልጠት፣ ጥዑም ሽታ ኣብ ስሕበት ግደ ከም ዘለዎ ገይሮም እዮም ዝኣምኑ። ብመሰረት ካልእ መጽናዕቲ ድማ፣ ኣፍንጫ ወዲ ሰብ ፌርሞን ሬሴፕተርስ ኣለዎ። እዚ ማለት ድማ ካብ መጻምድትና ኬሚካላዊ ሓበሬታ ንምርካብ ዘኽእለና ተፈጥሮኣዊ መሳርሒታት ኣለና። 10ይ፣ ህላወኻ። ብዛዕባ ገዛእ ርእሶም ክገልጹ ዝደልዩ ሰባት ሒደት እኳ እንተኾኑ፣ ኩሉ ሰብ ግን ኣብ ህይወቱ ብኹሉ ሰብ ከም ዝረኣን ከም ዝርድእዎን ክስምዖ እዩ ዝደሊ። ካብ ዝኾነ ይኹን ህያብ ንላዕሊ፣ ህላወኻ ንሓንቲ ጓል ዝያዳ ትርጉም ዝህባን ብስምዒታዊ ድማ ዓሚቕ ጥምረት ዝፈጥረላን እዩ። ንሓንቲ ጓል ምስኣ ብምህላውን ኣብ ዓይና ብምጥማትን ኣቓልቦ ብምሃብን ክትዛረባ እንከለኻ ጽን ኢልካ ብምስማዕን ምሉእ ብምሉእ ትረአ ከም ዘላ ገይሩ ክስምዓ ይኽእል እዩ። ጾታ ብዘየገድስ፣ ኩሉ ሰብ ክረኣይን ክድነቕን እዩ ዝደሊ። ህላወኻ ብምርኣይ ንሓንቲ ጓል እትህባ ኣቓልቦ ናይ መጀመርያ ስጉምቲ እዩ። 11፣ ድኹም ጎኒ። ኩሉ ሰብ ስምዒቱ ይትንከፍ እዩ። ስለምንታይ ደኣ እሞ ሓቢእና ንሕዞ? ይኹን እምበር ብዙሓት ሰባት ከምኡ ይገብሩ እዮም። እዚ ኸኣ ኣብ ፍቕራዊ ርክቦም በዳሂ ክኸውን ይኽእል። በዚ ምኽንያት እዚ ድማ ብዙሓት ደቂ ኣንስትዮ ስምዒታቱ ዘንጸባርቕ ወዲ ሰሓቢ ኮይኑ ክረኽብኦ እየን። ስምዒትካ ምግላጽ ሰሓቢ እኳ እንተኾነ፣ ሓይሊ እውን ኣለዎ። ናይዚ ክልተ ነገር ጥምረት ከኣ ሰሓቢ ይገብሮ። ደቂ ኣንስትዮ ኣወዳት ስምዒቶም ብንጹር ክገልጹ ከለዉ፣ ተባሃግትን ፍቱዋትን ዝድግፉን ኮይኖም እዮም ዝስምዕወን። ብተወሳኺ፣ ሓደ ስምዒቱ ዝገልጽ ወዲ፣ ሓሳብ ንሓሳብ ናይ ምርድዳእ ክእለቱ፣ ኣብ ፍቕራዊ ርክብ ግጭት ክፍጠር ከሎ ናይ ምፍታሕ ዓቕሙ፣ ገና ኣብቲ ናይ መጀመርያ ርክብ ከሎ እያ ከም ዝዕወት ትኣምን። 12፣ ኳሊቲ ግዜ። ደቂ ኣንስትዮ ካብ ህያብ ንላዕሊ ኣብ ህይወት ተመክሮ ዘለዎ መጻምዲ እየን ክረኽባ ዝደልያ። ብፍላይ ከኣ እቲ ወዲ ፍሉይ ዘዘናግዕ ሆቢ ምስ ዝህልዎን ከምኡ እውን ብሓንሳብ ዘሐጉስ ግዜ ከሕልፉን ምስ ዝኽእሉን እዮም። ኣብታ ናይ ብሓቂ ዓለም፣ ደቂ ኣንስትዮ ከምቲ ኣብ ዝተፈላለየ ፊልምታትን ካልእን ንሪኦ ናይ ማተርያልን ገንዘብን ሰባት ዘይኮና፣ ናይ ብሓቂ ፍቕራዊ ርክብ እየን ዝያዳ ዝደልያ። 13፣ ክእለት። ምስ ሓደ ኣብ ሞይኡ ክኢላ ዝኾነ ወዲ ዝወዳደር ወላ ሓደ የለን። ብፍላይ ደቂ ኣንስትዮ ብባህርየን ዝገርም ክእለት ዘለዎን ከምኡ እውን ብሉጽ ሰብ ክሪኣ ከለዋ ይሰሓባ እየን። ሓደ ወዲ ሓያል ውሽጣዊ ድሌትን ብቕዓትን እንተለዎ፣ ንኽዕወት ድሉው ዝኾነ ወዲ ንደቂ ኣንስትዮ ዝያዳ ዝስሕበን ባህርያት እዩ። ከምዚ ክኸውን ዝኸኣለ ኸኣ፣ ክእለት መብዛሕትኡ ግዜ ምስ ርእሰ ምትእምማን ስለ ዝተሓሓዝ ክኸውን ይኽእል እዩ። እዚ ኸኣ ኣብ ደቂ ኣንስትዮ ባህ ዘብል ባህሪ ወዲ እዩ። ብተወሳኺ እውን ሓደ ሞያ ዘለዎ እውን ክኢላ መጻምዲ ኣብቲ ፍቕራዊ ርክብ ነታ ጓል ውሕስነትን ርግኣትን ከም ዝስምዓ ክገብራ ይኽእል እዩ። 14፣ መራሒ ምዃን። ደቂ ኣንስትዮ ብተደጋጋሚ ናብቶም ናይ መሪሕነት ባህርያት ዘርእዩ ኣወዳት ይሰሓባ እየን። ኩሉ ካብ ካልኦት ንላዕሊ ነቶም ኣብ ሕብረተሰብ ዓቢ ዋጋ ከም ዘለዎም ዝእመነሎም ሰባት ይሰሓባ እየን። እንተኾነ ግን ኣብ መንጎ እቲ ስልጣን ዝጸምእ ዓሻ መራሕን ኣብ መንጎ እቲ ፈቃርን ይቕረ በሃልን መራሒ ዓቢ ፍልልይ እዩ ዘሎ። በቲ ናይ ጽልዋ ምግባር ክእለትካ ወይ ሓይልኻ ኣይትኹራዕ። እዚ ንሓንቲ ጓል ቀይሕ መስመር እዩ። ኣብ ክንድኡስ ሕያዋይ፣ ኣብ ሕብረተሰብ ድማ መስተውዓሊ፣ ከምኡ እውን ነቲ ኣብ ካልኦት ክትሪኦ ትደልዮ ስነ ምግባራዊ ስርዓታት ኣብነት ኩን።